ካልኣይ ምዕራፍ ካብ ፍቕዲ 15 ክንርኢ ኢና። ሃዋርያ ጳውሎስ ንጢሞቴዎስ ዝመዓዶ፣ ክኾኖ ዘለዎ ዝነገሮ ኢና ክንርኢ። እንታይ ኢልዎ ኣሎ? ንርእስኻ እቲ ቃል ሓቂ ብቕንዕና ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ክተርእዮ ጸዓር። ብቕንዕና ዘማቕል እዚኣ ክንሪኣ ኢና። ፍቱን ዓያዪ ኢልዎ ኣሎ። ዘሕፍር ዘይብሉ ፍቱን ዓያዪ። ሰለስቲኤን ክንሪኤን ሕጽር ሕጽር ዝበለ መንገዲ ጌርና ንሪኤን። እግዚኣብሔር ይባረኽ። እንታይ ኣሎ? ብቕንዕና ዘማቕል፣ ብቕንዕና ዘማቕል ቃል ሓቂ፣ ጽሩይ ቃል፣ መንፈስ እግዚኣብሔር ዝሓለፎ መለኮታዊ ዝኾነ ሓሳብ ኣምላኽ፣ ምኽሪ ኣምላኽ ብቕንዕና እንታይ ዝገብር ኢልዎ? ዘማቕል። ኩላትና ሎሚ እናማቕሎ ነገራት ኣለና። እግዚኣብሔር ይባረኽ። ሎሚ ሰለስቲኤን ጽቡቕ ጌርና ክንሪኦ ኢና። ህይወትና ድማ ኣብኡ ክንሪኣ ኢና። ብቕንዕና ዘማቕል። እግዚኣብሔር ይባረኽ። እንታይ እዩ ዘማቕል? ዝተማቕልዎ ሒዝኩሞ ዘለኹም ቃል ሓቂ ጽውጽዋይ ዘይኮነ፣ ዛንታ ዓለም ዘይኮነ፣ ቃል እቲ ልዑል የማቕል ዝብሎ ዘሎ። እግዚኣብሔር ይባረኽ። ብሓንሳእ ደልና ግሩም ዝኾነ ምምቓል ክነማቕል ኢና ነፍሲ ወከፍና። እግዚኣብሔር ይባረኽ። ኣብዚ ክዛረቦ ከሎ መቸም ንጎይታና ኢየሱስ ክርስቶስ ጸሓፍትን ፈሪሳውያን ጦቕ ከብልዎ ከሎ ሓደ ነገር ኢልዎም። ንዮሃንስ መስኪሩሉ ኣሎ። እንታይ ኢልዎ ኣሎ? ዮሃንስ 5 ንራእያ 35፣ ንሱ ዝነድድን ዘብርህን መብራህቲ ነበረ ኢልዎ። ንሱ ዘብርህ መብራህቲ ነበረ ኢልዎ። እግዚኣብሔር ይባረኽ። እንደገና ኸ እንታይ ኢልዎ ኣሎ? ንስኻትኩም ጨው ምድሪ ኢኹም። ማቴዎስ 5 ከምኡ ኢሉ ኣሎ። ንስኻትኩም እንታይ ኢልዎም ኣሎ? ጨው ምድሪ፣ ቁልዓት ደብዳበ፣ መሰኻኽር። ስለዚ እተማቐልዎ ምምቓል ድማ ኣለኩም። ካብ ክርስቶስ እምነት ተተቐቢልኩም እምነት ተማቐሉ። ፍቕሪ ተተቐቢልኩም ፍቕሪ ማቐሉ። ትሕትና ተተቐቢልኩም ትሕትና ተማቐሉ። ብቕንዕና ዘማቕል ኢልዎ። እግዚኣብሔር ይባረኽ። ኣባኻ ዘሎ ንብዙሓት ዘጸግው፣ ናብ ዕረፍቲ ዝወስድ፣ ዘጸናንዕ እዩ ኣብ ውሽጥኻ ዘሎ። ብቕንዕና ዘማቕል ኢልዎ። እንዳረኣናዮ ከይድና ሃዋርያ ጳውሎስ ንጢሞቴዎስ ክዕልሞ ከሎ እዚ ዝብሎ ዘሎ ብቕንዕና ዘማቕል። ከምኡ ክብሎ ከሎ ኣብ ማእኸሎም ብዙሓት ኣሎ፣ ክንሪኦ ኢና። እግዚኣብሔር ይባረኽ። ብቕንዕና ዘማቕል፣ ነቲ ዝበርሀልካ ቃል፣ ነቲ ተኣሚንካ ትጓዓዞ ዘለኻ ቃል ብቕንዕና እንታይ ክትገብር ኣለካ? ክተማቕል። ነፍሲ ወከፍና ነማቕሎ ነገራት ኣለና። ሓቀይ እንዴ? ነማቕሎ ነገር ኣለና። ነፍሲ ወከፍና ካብቲ ልዑል እንታይ ተቐቢልና? ትሕትና ዶ ተቐቢልና? ትሕትና ማቕል። ፍቕሪ ዶ ተቐቢልካ? ፍቕሪ ማቕል። ብሓቂ ክርስትና ጽቡቕ ገይሩ እንተ ደኣ ተረዲእና፣ በቃ ነቲ ብርሃን፣ ነቲ ዝበርሃልካ ሓቂ ናይ ብሓቂ እንተ ደኣ ተረዲእና፣ እነማቕል ኢና። ለውሃት ኢኻ ተማቕል፣ ፍቕሪ ኢኻ ተማቕል፣ ትሕትና ኢኻ ተማቕል። መማቐልቲ ኢኹም እኮ። ብጣዕሚ ኢኹም መማቐልቲ። ንስኻትኩም ብርሃን ዓለም፣ ጨው ምድሪ፣ ብርሃን ኮይንካ ተብርህ፣ ጨው ኮይንካ ተመቅር። ስለዚ ተራ ሰብ ኣይኮንኩምን። ተራ ሰብ ከይመስለኩም። እግዚኣብሔር ይባረክ። ተራ ሰብ ኣይኮንካን። ናይ እግዚኣብሔር ክቡር ነገር ሓቒፍካ ትኸይድ ኢኻ። መንፈስ እግዚኣብሔር ዘለካ ሰብ ኢኻ። ስለዚ ክተማቕል ከለኻ እምበኣር ካብ እግዚኣብሔር ዝተቐበልናዮ ነፍሲ ወከፍ ኣለና። እሱ ድማ እንታይ ኢልና ኣለና? ናይ እግዚኣብሔር ኩሉ ዘበለ ንስኻትኩም ብርሃን ዓለም፣ ጢሞቴዎስ ወደይ፣ ብኣካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖ። ተማቕሎ ነገር ኣለካ። ብኣካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖ። ነዛ ንእስነትካ ሓደ ሰብ ንስኻ መማቐሊ ኢኻ። ሃዋርያ ጳውሎስ ከምኡ እዩ ዝብሎ ዘሎ። ኣማቕል። ነፍሲ ወከፍኩም ፍቕሪ ኣማቕሉ፣ ትሕትና ኣማቕሉ። እዚ እንተ ሃሊካ ኣብ ንሕድካ እንታይ እዩ ዝበሃል? ምትህራም የለን። ወቺ ምስ ክርስትና ተረደእካ ሰብ ኢኻ። ክርስትና ኮንትራት ከም ዘይኮነ ተረደእካ ሰብ ኢኻ። ክርስትና ኪድ ውዒልካ ዝውዳእ ነገር ኣይኮነን። ክርስትና ህይወት እዩ። ክርስትና ህይወት እዩ። ተማቕል ኢኻ። ፍቕሪ ኢኻ ተማቕል። ትሕትና ኢኻ ተማቕል። ናይ ብሓቂ ናይ ላዕሊ መወዳእታ ታሕቲ እዩ። ናይ ታሕቲ መወዳእታ እንታይ እዩ? ላዕሊ እዩ። ናይ እግዚኣብሔር ተቐበለ ሰብ ናይ ብሓቂ ምቕሉል፣ ትሑት፣ ፈቃር፣ ለዋህ፣ ሓቋፊ፣ ሓዛኒ። ኧረ እግዚኣብሔር ይመስገን። እንታይ ዓይነት እልልታ እስከ ነቲ ህያው ዝኾነ ኣምላኽ። ማይ ልምዲ ኣላትኒ። እግዚኣብሔር ይመስገን። ብሓንሳብ ኣለና። ገርመኩም፣ ብደንቢ ጌርና ብርሃን ናይቲ ቃል ጽቡቕ ጌርና እንተ ተረዲእና፣ ህይወትኩም ይቅየር እዩ። ጥዑማት፣ መማቐልቲ፣ ሰብ ሕድሪ፣ ኣምባሳደር ክርስቶስ፣ ፍቕሪ ትሸይጥ፣ ትሕትና ትሸይጥ፣ ሓቋፊ፣ ሓዛሊ፣ ሓንጋሪ፣ ኣይክትምቕልል፣ ኣይክትጽብቑ፣ እውነት ባህሪ ክርስቶስ ኣለኩም። እግዚኣብሔር ይባረክ። ኣማቕል፣ ኣማቕል። እግዚኣብሔር ይባረክ። ኣቀሎ ኒውረ ኣማቕል። እግዚኣብሔር ይባረክ። ብሩኻት ኢኹም። ኣብ ባህ ዝብል ዕጫን ርስትን በጺሕኒ። እግዚኣብሔር ይባረክ። ተማቕል እስኪ ሓዙለይ፣ ተማቕል። እንታይ ከማቕል ዘለኒ? ካብ ክርስቶስ እንታይ እየ ተቐቢለ? እንታይ ሕድሪ ኣለኒ? ጨው። ጨውሲ እንታይ ተማቕል? ሕጂ ሓንቲ ጨው ረእዋ፣ ሓንቲ ጨው ኣብቲ ጸብሒ ጨው ጨው መቅሪ ድያ ክትብላ ዘለዋሲ፣ ወይ ድማ እታ ጨው ክትኣትዋ ኣላ ኣብቲ ድስቲ? እሞ ንስኻ ከምኡ ኢኻ። እግዚኣብሔር ይባረክ። ሽምዓ እንተ ሪኢኹማሲ ካብ ገዛ ርእሳ እንታይ ትኸውን? ሽምዓ በቃ እንዳበረሲ ክትመክኽ። ኣቲ ከምኡ እዩ ህይወትካ። ጨው ጨው መቅሪ ከምኡ ዝበሃል የለን። ኣብኡ ትኣቱ ትምቅር ድማ። እግዚኣብሔር ይባረክ። ጥዑም ዕላልካ፣ ጥዑም ስብከትካ፣ ጥዑም መዝሙርካ፣ ጥዑም ህይወትካ፣ ጥዑም ምእታውካ ብሩኽ፣ ምውጻእካ ብሩኽ። እግዚኣብሔር ይባረክ። ኣታ ከምኡ ኢኻ። እግዚኣብሔር ይባረክ። ሃሌሉያ። ከምዚ ማሽን ሪኢኹም ኣለኹም ዶ? ፕሮዳክት ትገብር ከላ ዘዘእተኸያ ተውፅእ፣ ዘዘእተኸያ ኣብቲ ማሽን። እንታይ ኣሎ እዚ? ጫማ እንተእቲኸያ ጫማ፣ ጎልፎ እንተእቲኸያ ጎልፎ። ኣብቲ ማሽን ተረፍ ነገር ኣሎ ድዩ? የለን ኢሎ የለን። ንስኻ ግን ትበቅል ኢኻ። ንስኻ ግን እንታይ ኢኻ? ትበቅል ኢኻ። መቓሊ ኢኻ። ክገርመኩም፣ ካብዚኣ ውፅእ ሰልኩም ርእዩ ሰበልኩም ሲ ናብኡ ዝጥመቱ የንፀባርቁ። ገጾም ከቶ ኣይሓፍርን። ርእዩ ሰበልካስ እግዚኣብሔር ይባረክ። ሽሙ ብሩኽ ይኹን። ደቂ ዓዶም ንቅዱሳን ስድራ ቤት ኣምላኽ። ከምኡ ኢኻ እኮ። ተራ ሰብ ኣይኮንካን። ዘማቕል፣ ኣማቕል፣ በቃ ለውሃት ኣማቕል፣ ፍቕሪ ኣማቕል፣ ትሕትና ኣማቕል፣ ኣማቕል። በቃ ንቐጽል ዶ? ዘሕፍር ዘይብሉ ከዓ ኢልዎ ኣሎ። ዘሕፍር ዘይብሉ፣ ርዝነት ዘለዎ፣ ብስለት ዘለዎ፣ ተሰማዕነት ዘለዎ፣ ከምኡ እዩ ዝብሎ ዘሎ እኮ። ነቲ ሓቂ ሓቂ ዝብል ክደግማ ዶ? ብስለት ዘለዎ፣ ፍቕሪ ዘለዎ፣ ከምኡ እንድዩ። እንታይ ዘለዎ? ብስለት ዘለዎ፣ ዘሕፍር ዘይብሉ፣ ዘሕፍር ዘይብሉ፣ ትሕትና ዘለዎ። ፍቕሪ እኮ ዘማቕል ዘሎ ኣብዚ ኸዓ። ሕጂ ረኣይዎ። ኣብዚ ከምዚ ክብሎ ከሎ ኣብ ማሕበር ኤፌሶን ከባቢ 3000 ዝኣኽሉ ነብሳት ኣለዉ። እቲ ከባቢ ከምኡ 3000 ዝኣኽሉ ነብሳት ኣለዉ። ኣብኡ ድማ ዝተፈላለየ ዓይነት ሰባት እዮም ዘለዉ። ዝተፈላለዩ ንኣሽቲ፣ ዓበይቲ፣ ነዚኦም ከመሓድር እኮ። ኣነ በዚ ነገር እዚ ነዊሕ ዕድል ተዝወሃበኒ ክንደይ ምተዛረብኩ ነይረ። ሃዋርያ ጳውሎስ ነዞም 3000፣ እቶም ከዘንቱና ከም ናይ ኣቦታት ናይ ቸርችስ ከምኡ እዮም ዝብሉኻ። ከባቢ 3000 ዝኣክል ነብሳት ኣለዉ። ስለዚ ኣብ ቅድሚኦም ከመይ ገይሩ ክመላለስ? ከመይ ገይሩ ክመላለስ? ዘሕፍር ዘይብሉ እንታይ ማለት እዩ? ብስለት ዘለዎ። በቃ ከምኡ እዩ ዝብል ዘሎ። ተቐባልነት ዘለዎ፣ ርዝነት ዘለዎ፣ ሓቂ እወ ዝብል ነቲ ዝኣመነሉ ሓቂ ዘማሙቕ። ስለዚ ክሓልፋ እየ እዚኣ። ዘሕፍር ዘይብሉ ክብል ከለኹ ሓደ ስእሊ ሰኣሉ። 3000 ዝኣኽሉ ነብሳት ኣለዉ። ከመይ ገይሩ እዩ ክመላለስ? ዓበይቲ ኣለዉ፣ ዝተምሃሩ ኣለዉ፣ ዝተምሃሩ ኣለዉ፣ ሓደሽቲ ኣለዉ። በቃ ክወብላ ናይ ዝማዕበልና መፅእ ዝልቕምፆም ኣለዉ፣ ሰንከልከል ዝበሉ ኣለዉ። ብዙሕ እዩ ዘሎ። ከመይ ገይሩ እዩ ክሓልፋ እየ? እንታይ ርኢና ኣለና? ዘማቕል ኢለና፣ ዘሕፍር ዘይብሉ ርኢና ኣለና። ፍቱን ዓያይ። እስከ ንርኣያ እዚኣ ኸዓ። ኣብዚኣ ሩት እንታይ ትመስል እግረ መገድና ክንርኢ ኢና። ፍቱን ዓያይ ተፈቲኑ ዝሓለፈ ከም ወርቂ ብሓዊ ዝሓለፈ ኢለ ኣለኹ ኣብዚ። ኣብ ያዕቆብ እንታይ ኣሎ? እቲ ብፈተና ዝዕገስ ሰብኣይ እንታይ ይብሎ? ብፁዕ እዩ። ብፈተና ዝዕገስ ሰብኣይ እንታይ እዩ? ብፁዕ እዩ። እንታይ ኸይድዎ ኣሎ? ፍቱን ዓያይ። በቃ። ፍቱን ዓያይ። ብቁሪ፣ ብኣስሓትያ፣ ብፀበባ፣ ብምቸት፣ ብኩሉ ዓይነት እንታይ ዝኾነ በቃ ዝሓለፈ። ዝሓለፈ። እስከ ኣብ ሩት 3:10 እስኪ ንርኣዮ። እንታይ ኢልዋ ኣሎ? ንሱ ኸዓ በላ፣ ኣቲ ጓለይ፣ ንድኻታት ኮኑ ንሃብታማት ደድሕሪ መንእሰይ ስለ ዘይሰዓብኪ፣ ካብቲ ቀዳማይኪ እቲ ዳሕራይኪ በሊጹ እዩ። ራእይዋ ሕጂ። ሩት መቸም ሎሚ ብዛዕባ ሩት ንእሽተይ ተንኪፍና፣ ኩለን ኣዴታትና ኣሕዋትና ትወልዳ ዘለክን ሩት ክተውፃላ እያ ሽማ። ርግፀኛ እየ። ሩት እንተ ደኣ ርኢኽና እንታይ እያ? ራእይዋ ሕጂ። ደድሕሪ እንታይ ከነ? ደድሕሪ ድኻታት ኮኑ ሃብታማት፣ ደድሕሪ መንእሰይ ስለ ዘይሰዓብኪ፣ ካብቲ ቀዳማይኪ ዳሕራይኪ እንታይ ኮይኑ ኢልዋ? በሊጹ። እዛ ሰብ እዚኣሲ ሩት፣ እዛ ሰብ እዚኣስ ደድሕር እቶም ድኻታት ሓቂ ከምኣ እንድዮም፣ ከምኣ እዮም። ንሓንቲ ጥመት ይብልን ከምኣቶም እዮም ዘሎ። ደድሕር ሃፋት መንእሰያት እዮም። ሕጂ ደድሕርተን ሃፋት ሕጂ በዚ ናይ ዘመን ዝረኣዮ ዝንጥ ኢልካ፣ ኢኳለኻ ጌርካ፣ በታ ትውፃእ እንታይ ትበሃል ሴት ጌርካ፣ ሩት ኢሎም ክፀውዑ ከለዉ፣ ደድሕር መን? ደድሕር ድኻ፣ ደድሕር ሃፋት ኣይከድክን ኢልዋ። ግን ፈተንቲ መንእሰያት ከኣ ኣለዉ። ፍቱን እዮም ዘለኩም፣ ከድዮም ዘለኩም። እንዳ ኸደት ከላ፣ እቲ ድራማ እስከ ንርኣያ፣ ትኸይድ እያ ዘላ ሩት። ሩት ናይ ዕላማ ሰብ፣ ሩት ምቕልልቲ፣ ሩት ጽብቕቲ፣ ሩት ለባም፣ ሩት ሓቋፊት፣ ሩት፣ ብዛዕባ ሩት ከመይ ዓይነት ታሪኻ እስከ ኣብቲ መጽሓፍ ክንርኣዮ ሰኣልዎ። ሩት ጥዕምቲ፣ ሩት ፈቃር፣ ሩት ጽብቕቲ፣ ሩት ጎርዞ ዶ ንበላ? ጎርዞ። ነገራት ግን ሓደ ፈተና ከዓ መጻ ኣሎ። እቶም ጓቦት መጺኦም ሩት ክብሎም ከላስ እንታይ ኢላቶም? ቲባር። ይጽውዋ እንቶም ትኸይዳ እኮ ዘላ ጅግና እንድያ፣ ናይ ዕላማ ሰብ እንድያ፣ መትከል ኣለዋ እኮ። ሓደ ዕላማ እኮ ኣለዋ። ኣለዋ እሳ እኮ። ፐርፐስ ኣለዋ። ይኸዱ እዮም ዘለዉ። ከመይ ዝመሰሉ እዮም ከ? እቲ ኣሎ ዝበሃል ክዳን ድያ፣ ማኪና ድዩ፣ ገለ ድዩ፣ መቸም ዝንጥል ኢሎም ይኸዱ ኣለዉ። ሩት ኣይሰማም። እግዚኣብሔር ይባረክ። ኣታ ኣለኹም ዶ ምሳይ? እግዚኣብሔር ይባረክ። ሩት ናይ ብሓቂ ናይ መትከል ሰብ፣ ናይ ዕላማ ሰብ። ዘስድዓ ነገር ግን ኣሎ። ከስድዑ ኣይክእሉን? ይኽእሉ እምበር። ትኽእሎ እኮ ነይሩ፣ ክትሰድዕ ትኽእል ነይራ እኮ። ክትሰድዕ ትኽእል ነይራ። ነገር ግን ሩት ናይ ዕላማ ሰብ። ኦርጳ ግን ቀረምተ ምስኣ ከም ዘይበልዐ፣ ምስኣ ከም ዘይሰትየ፣ ምስኣ ከም ዘይማመቐሲ ሓራይ በል እንድሕሪ ትምልስ፣ ዋይ፣ ኦርጳ ጉድ ጌራ እዚኣ። ሩት ግን ኣምላኸይ ኣምላኪ፣ ህዝብኺ ህዝበይ፣ ኣብ ትቕበል ይቕበል። ጅግና። ከምዚ ዘድልየካ ክርስትና እዚ እዩ። ዛስ ዋይ ሃዋርያ ጳውሎስ ጢሞቴዎስ፣ ጢሞቴዎስ ወደይ፣ ጢሞቴዎስ ወደይ፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖ። ነዛ ንእስነትካ ሓደ ኣይንዓቃ ኢሎ እግዚኣብሔር ይባረክ። ኣታ ክትናዕቕ ፍቓድ ኣምላኽ ኣይኮነን። እግዚኣብሔር ይባረክ። ምኽንያቱ ንስኻ ኣብ ውሽጥኻ ዘሎ ናይ እግዚኣብሔር ኣደ ናይ እግዚኣብሔር ክብሪ ኣለካ። እግዚኣብሔር ይባረክ። ዛስ ዋይ ዝዕልሞ ኣሎ። ዕልሞ ይኮ ዘሎ። እንታይ በሎ? ፍቱን ዓያይ፣ ዘሕፍር ዘይብሉ፣ እተማቕል ሰብ ኩን። በቃ፣ እዚ ፐርፐስ ኩን። ስለዚ ንስኻትኩም በቃ፣ ዋላ ሓንቲ ማለት ስብከት ይወድኤ። ስብከት እዚኣ ክወድኤ ከይባላሸዋ። እግዚኣብሔር ይባረክ። እምበኣር፣ ብዛዕባ ዮሃንስ ክምስክር ከሎ ጎይታና መድሓንና ኢየሱስ ክርስቶስ ብዛዕባ ዮሃንስ ክምስክር ከሎ ንሱ እንዳነደ እንታይ ዘብርህ ኢልዎ። ህይወት ትዛረብ። ብርሃን ኮይንካ ተብርህ ማለት እኮ። ኣገልጋሊ ትሕትና፣ ኣገልጋሊ ፍቕሪ፣ ኣገልጋሊ ለውሃት። እግዚኣብሔር ይባረክ። መስኪንሉ እንዳነደ ዘብርህ ኢልዎ። ከምዚ ፕሮዳክት ዝበልካ እታ ማሽን ተዘተኸት ዘይኮነስ ኣባኻ ዝተርፍ ነገር ኣለካ። እግዚኣብሔር ይባረክ። ዘማቕሎ ነገር ኣለካ። ኣታ ኣሜን ዶ? ኣሜን፣ ኣሜን። ኣታ ተምልኾ ዘለኻ ኣምላኽ ዓይኒ ዘለዎ ዓይኒ ዝህብ ዝርኢ ኣምላኽ፣ እዝኒ ዘለዎ እዝኒ ዝሰምዕ ኣምላኽ፣ ኣፍ ዘለዎ ኣፍ ዝዛረብ ኣምላኽ፣ ህያው ዝኾነ ኣምላኽ ተምልኽ ዘለኻ። እግዚኣብሔር ይባረክ። ብእልልታን ብጣዕትን እስከ እግዚኣብሔር ይባረክ። ሃሌሉያ። እምበኣር ሃዋርያ ጳውሎስ ንጢሞቴዎስ ክዛረቦ ከሎ እዚ ትምህርቲ ንኹላትና እያ። ንኹላትና መንገዲ ሓውና ኮይና፣ ንኹላትና። እግዚኣብሔር ይባረክ። ሎሚ እምበኣር መልእኽተይ ሕጽር ብዝበለ ታራ ሰብ ኣይኮንካን። ክትመቅል ተጸዊዕኻ። ዘሕፍር ዘይብሉ ክትኸውን ተጸዊዕኻ። ሓቂ እንዲ? ኣለኹም ዶ ብሓንሳብ? እስኪ ሓንቲ ኣብነት ንብሮ። ሰይቲ እዮብ፣ ሰይቲ ጻድቕ እዮብ፣ ጻድቕ ንኣምላኽ ዘፍቅር ነይሩ እንተ ደኣ ኮይኑስ፣ እታ ሰበይቲ እንታይ ማለት እዩ? ኣንታ እንታይ እያ? ስለዚ ሓደ ፈተና መጺኡ፣ እንታይ ትገብር ነይራ ማለት እዩ? ሰይቲ እዮብ ትስዕስዕ፣ ትሽብሽብ፣ ትዝምር፣ ትነጥር፣ ኤቭሪቲንግ ትገብር ነይራ። ፍንትን ተብለሲ፣ ኣይ፣ ክሒድካዮ፣ እምቧ፣ ክሒድካዮ ሙት ኢላቶ። ዋ፣ ትስዕስዕ ዶ ይጸንሓኽን? ትሽብሽብ ዶ ይጸንሓኽን? ዋ፣ ክትነጥር ዶ ይጸንሓኽን? ክርስትና ህይወት እዩ። እዮብ ግን ኣይቅጽልን እየ። እግዚኣብሔር ይባረኽ። መልእኽተይ፣ መልእኽተኛ ኮይነ መጺአኩም ዘለኹ። እግዚኣብሔር ይባረኽ። መልእኽተይ እንታይ ይመስለኩም? ኣብቲ እግዚኣብሔር ዝሃበካ ዶ በል። እግዚኣብሔር ይባረኽ። ርኢኹማ ዶ? ሰይቲ እዮብ ርኢኹማ ዶ? እስከ ምስ ኣገናዝዋ። እቲኣ ጽቡቕ ነይራ። ሰይቲ ኣማኒ፣ ትስዕስዕ በዘይ ዘመን ዘሎ፣ ተምልኽ፣ ትነጥር፣ ትሽብሽብ፣ ኢየሱስ ጎይታ እንድያ። ፈተና ትንኪ ፈተና፣ ዋይ። ክሒድካዮ ሙት ኢላ። ሩትከ፣ ሩትከ፣ ኣምላኪ፣ ህዝብኺ፣ ኣብ ትቕበርዮ? እግዚኣብሔር ይባረኽ። ስለዚ እምበኣር ናይ ሎሚ መልእኽተይ ሃዋርያ ጳውሎስ ንጢሞቴዎስ ተዛረቦ፣ እንመቕል ሰባት ኮይንና ክንመላለስ። ዘሕፍር ዘይብሉ ድማ ፍቱን ዓያይ ክንከውን። ጸላኢ ዝብለካ ኮንካ፣ ከምኡ ዲኻ? ኩነታት ዝብለካ ዲኻ? ስጋኻ ዝብለካ ዲኻ? ዓለም ዝብለካ ዲኻ? ችድ እምባ፣ እቲ ልዑል ዝብለካ ኢኻ። ኣሜን። ሰማይ ዝብለካ ኢኻ። ኣሜን። እዚ ቃል ዝብለካ ኢኻ። ኣሜን። ተራ ሰብ ኣይኮንካ። የስ። እሞ ንተሓጎስ። የስ። እሞ ንኽብሪ ኣምላኽ ሓፍ ንበል። ሃሌሉያ። Praise God. እስከ ንባርኮ። ነዚ ብሩኽ ኣቦ እስከ ክብሪ ንሃቦ፣ እግዚኣብሔር ይባረኽ። ሃሌሉያ። ጎይታ ነመስግነካ ኣለና። ክብሪ ንህበካ ኣለና። ኣሜን። ብርሃን ኮይና ክንመላለስ፣ ቁልዓት ደብዳቤ ኮይና ክንመላለስ፣ ኣሜን። ብርሃንና ክነብርህ፣ ኣሜን። ጨውና ክነምቅር፣ ኣሜን። እንሕፍር ዘይኮነስ እግዚኣብሔር እንመቅል ክንከውን ቃልካ ጌርካ ክዛረበና ስለጸናሕካ ነመስግነካ ኣለና። ኣሜን። እንመቅል ኮይና ክንመላለስ ርድአና። ኣሜን። ኣቦ ተመስገን። ኣሜን። ብቃልካ ጌርካ ንዓይ ንኣሕዋተይ ስለተዛረብካና፣ ዘመንና ሙሉእ እንመላለሰሉ ቃልካ ስለ ዝነገርካና ነመስግነካ። ከም ቃልካ ክንመላለስ ርድአና። ከም ቃልካ ክንኣቱ ክንወፅእ ርድአና። ኣብቲ ዝበርሃልና ቃል ደው ኢልና ክንመላለስ ርድአና። ኣሜን። ኣሜን።